ኩሉ ምስ ኣረደእትና ከዓ ንዶክተር ኮንታክት ጌርናዮ ማለት እዩ። ዝነበረኒ ፀገማት እውን ብዙሕ የዕሊልና፣ ክልተ ግዜ ከማን፣ ክልተ ግዜ ተርሚን ገርና፣ ክልተ ግዜ የዕሊልና ማለት እዩ። ኩሉ እቲ ዝገብሮ ነበርኩ ጌጋታት እውን ኣረዲእኒ ማለት እዩ። ምስ ተረዳእኒ ከዓ ብቐጥታ ነታ ሚዛን እየ ገዚአያ። እታ ሚዛን ምስ ገዛእኩ፣ ምስ ተመዘንኩ ግን ዝነበረኒ ዲፌክት ኣብኡ ብዙሕ ምስ ረኣኽዎ ሰንቢደ። መጀመርያ ኩሉ ቀይሕ እዩ ነይሩ ናተይ። ሚዛነይ እውን 95 ኪሎ እዩ ነይሩ ማለት እዩ። ምስ ዝነበረኒ እውን ስፖርት ክሰርሕ ገለ ኣይፍቀደንን፣ ናይ ጥዕና ፀገም ስለ ዝነበረኒ ማለት እዩ። ዶክተር ከምዚ ኣለኒ ምስ በልክዎ ግን እቲ ትገብሮ ዘለካ ገዲፍካ ዋላ ወድኻ ሓንጊርካዮ ስፓሰሪንግ ግበር፣ ተዛወረ፣ ኪድ ናይ ፍርቂ ሰዓት ገለ ምስ በለኒ ከምኡ ክገብር ምስ ጀመርኩ ግን ኣብ ውሽጢ ክልተ መዓልቲ ገለ ይኸውንስ 2 ኪሎ ገለ ናብ ምጉዳል መፅየ ማለት እዩ። ሕጂ እታ ሚዛን ምስዳድ ቅድሚ እቲ ምጅማረይ ማለት እዩ፣ ኣብቲ ማራቶን ቅድሚ ምእታወይ ናይ 2 ኪሎ ገለ ጉዲለ። ድሓር ኣብቲ ማራቶን ክኸይድ ከለኹ፣ ክጅምር ከለኹ 93፣ ኦኬ፣ 93 ኮይነ ጀሚረ ማለት እዩ። ካብ ጅምር 4 ወርሒ ዜና ጌርና ዘለና ማለት እዩ። 4 ወርሒ ጌርና ኣለና ማለት እዩ። ኣብዚ ሕጂ ዘለኹ ግን 71፣ 72 ድሓን ንበሎ፣ 72 ኪሎ ኣለኹ ማለት እዩ። እሱ ሚዛን ጥራሕ ግን ደይኮነ፣ መጀመርያ ክትኣምን እዩ ዘሎ፣ ሓንጎል እዩ ክኣምን ዘሎ። ክቕየር እየ ወይ ከዓ ክሰርሕ ኢልካ እንድሕር ኣቲኻያ፣ እንድሕር ጀሚርካያስ ከም ናተይ ኢልካ ሒዝካ ክትከይድ ኣለካ። ኣብ ጥዕናኻ፣ ልዕሊ ጥዕናኻስ ካልእ ስለ ደየለ ማለት እየ። ምስ ጀመርክዎ ቀጥታ ኣጋጣሚ እውን ብዕድል ግዜ ጾም እዩ ነይሩ፣ ጾም 40 ድዩ ገለ እዩ ነይሩ። እቲ ዝሰርሓሉ ከዓ እንዳ ሜታል ገለ ስለ ዝነበረ እቲ ለውጢ ሲ በቃ መዓልታዊ ኮይኑ ማለት እዩ። ኣይደንጎኹን። ልክዕ በቲ ኦርደር ዝወሃበኒ ዝነበረ እንዳንበብኩ ዋላ እቲ ተኣሽሙ የንብቦ ነይረ። ቀፃሊ ከዓ ምስ መን እያ ሽማ፣ ምስ ፍትሓዊት ንደዋወል ነርና ማለት እዩ። ብጣዕሚ ኣሁን ሳውንቲ ኣመጋግባ ገለ ለቲና ስለ ትነግራ ነበረት። ዝምገቦ ዝነበርኩስ ቅድሚ ሕጂ ልክዕ ምስ ደቀይ ቸኮላታ እያ ዝበልዕ። እንድሕር ሒዘ ተመፅየ ካብ ስራሕ ክመፅእ ከለኹ ቸኮላታ ምስ ደቀይ እየ ዝበልዕ ነይረ። ሽኮራዊ ሲ ኣየቋርፅ እየ። ሻሂ ለበን ሰቲ እንድሕር ሃልየ ዋላ ካፈ ትኩን ዋላ ገለ ትኩን ፃባ የእትወላ፣ ሽኮር ይገብረላ። ሽኮር ኣይቀርባን እየ ነይረ ማለት እዩ። ሕጂ ግን ጠቕላላ እቲ ሽኮር ኮምፕሊትሊ ከምቲ ዝተዋህበኒ ትምህርቲ ማለት እዩ። ዋላ ፀጋ ዝኣብ ብጣዕሚ ንዓይ ሓጊዝኒ። መዓልታዊ ለውጢ ይገብር ስለ ዝነበርኩ ከዓ ሞራል እንዳገበርኩ እምበር ኣነ ጅም ከይደ ኣይፈልጥን እየ። ምስ ስርሐይ እንዳ ጅም ዝኸውን ግዜ የብለይን። ደኺመ ከዓ ስለ ዝመፅእ ኣብ ገዛይ ዝሰርሖ ቁሩብ እዩ፣ ውሑድ እዩ ዝሰርሖ። ስፖርት ኣብ ገዛይ ኮይነ ዝሰርሕ ፓራድ ኣላትኒ፣ ብሽክለታ ናይ ገዛ ኣላትኒ። ከምዚ ድኳን ናይ ፑሽኣፕ ኣለኒ፣ ገመድ ዝምጠጥ፣ ሓፂን ዝስከም፣ ድሒረ እሱ ከማን ኣምፅአዮ። ከምዚ ምልዓል እዩ ዘድልየካ ምጉያይ ገለ ምስ በለኒ፣ እቲ መጉየዪ ገዛይ ነይሩኒ ማሽን፣ ጠጠው ኣብሎ ምስ በለኒ ጠጠው ኣቢለዮ ማለት እዩ። እታ ትለዓል ግን ኣብ ገዛይ ኣምፅአ ጋና ብ15 ኪሎ እንዳበልኩ ናብ 20፣ ናብ 30፣ ናብ 40 ኪሎ ምልዓል ጀሚረ ሽዑ ማለት እዩ። ግን ቅልጡፍ ለውጢ እየ ርእየ ኣነ። ኣብ ውሽጢ 6 ወርሒ እቲ ዝነበረ ቀይሕ ኩሉ፣ ኣላርም ግበሩ ኣሎ ገዛ። ኩሉ እቲ ናብ ግሪን ብዙ እንዳኾነ ከይዱ ሞራል እንዳገበርኩ እቲ መጀመርያ ክደሃል ጀሚረ ነረ። ሓቂ እቲ ሰብ ነቲ ነብሰይ ካብ ብላዕሊ ጀሚሩ ንታሕቲ ስለ ዝወርድ ኮላይ እቲ ነብስኻስ እንዳጎደለ እንዳጎደለ ምስ ከደ ዝኾነ ሰብ ምስ ረኣየካ ከምዚ ሓሚምካ ኢሉ ድህለኒ ነይሩ። በቃ ስንብድ ነይረ። ሪሊ ከምዚ ክኸውን ኣለዎ ኢለ ይዛረብ ነረ ቅድሚ ሕጂ። ድሓር ግን እንዳለመድኩዎ ነቲ ሰብ እውን ተዛሪቡ ተዛርበን ኬር ክገብረሉ ኣይከኣልኩን። ዕላማ እዩ ዘድልየኒ ጉዳይ ገለ ኢለ። እስ ኦልሬዲ ኣብዚ ለውጢ ሲ በፂሐ። መጀመርያ እውን ሰባት ኣርባዕተ ሓሙሽተ ሰባት ምሳና ዝጀመሩ ኣለዉ። መጀመርያ ክፍትኖ ከለኹ ኣነ ምስ ተለወጥኩ ጥራሕ ንሰባት ኮላይ ክነግሮም ዝኽእል ኢለ። ኣነ ምስ ተቐየርኩ ነቶም ሰባት ከማን ክነግሮም ምስ ጀመርኩ፣ ከምዚ ስለ ዝገበርኩ እየ ምስ በልኩ ሰባት ምሳይ ብከምኡ ዝመፁ ኣለዉ። መጀመርያ ከዓ እቲ ትጅምሮ ከለኻ ሲ እንታይ እየ ክገብር ዘለኒ ክትብል ኣለካ እምበር ንምሽም ኣቲኻ ሓደ መዓልቲ ትሰድድ ኣብቲ ማራቶን፣ ሓደ መዓልቲ ተቋርፆ፣ እንደገና ሓደ መዓልቲ ስፖርት ትሰርሕ፣ ሓደ መዓልቲ ከዓ ከይሰርሕካ ኣብ ደገ ከይድካ እውን ዝኾነ ነገር ትበልዕ እንድሕር ኮንካ ለውጢ ክትርኢ ትኽእልን ኢኻ። ስለዚ እቲ ክትገብሮ ዝግብኣካ ልክዕ ኣብቲ ማራቶን ምስ ኣተኻስ ብዙሕ ነገር ኢኻ ትርዳእ። ብዙሕ ተመጋግባኻ ከማንሲ ምስቲ ዝነበረናን ሕጅንሲ ሰማይን ምድርን ፍልል እዩ ዘሎ። ምክንያቱ ክንምገብ ከለና ቅድም ዝኾነት በቃ ኣብ ዝኾነ ገዛ ትኸይድ፣ እንዳ ጥምቀት ኪድ፣ እንዳ መርዓ ኪድ፣ ኣብ ዝኾነ ኪድ ዝኾነ ኢኻ ምግቢ ትበልዕ ነርካ። ሕጂ ግን ከምኡ የለን። ፀውያ እስኪ እዛ ገዛ ፀውያ። ስለዚ እቲ ይርብሻ ስለ ዘለዋ በዚ ኣጋሻ መፀት። ሶሪ። ደሓን ፀገም የለን። ሕጂ ከምዚ ዓው ኢልካ እንድሕር ክዛረብ ክኢልካ ትዕብልሎ ትኽእል ኢኻ። ዓው በል ከዓ መታን ፅቡቅ ጌርና ንሰምዓካ። ድምፀይ ትሕት ኣሎ። ዘሎ ሰብ ጥራይ ይሰምዓካ ዘሎ። ኦኬ፣ ድምፀይ ትሕት ኣሎ። ሞሽን እያ፣ ዓው ኢልካ ክዛረብ ኣለካ። ከምዚ ድምፀይ ከይዕብልሎ ኢለ እንድየ ቀስ ኢለ ዝዛረብ ዘለኹ ዳ። ናይ ዓው ተኢልካ ሽዑ ነቶም ኣብኡ ዘለዉ ንሕና ይሰምዑና፣ ንሕና ከዓ ፅቡቅ ጌርና ንዓኻ ንሰምዓካ ኣለና ማለት እዩ። ግን ሶሪ ግን ረቢሸካ። ፀገም የለን ፀሃይ ሓወይ፣ እሺ፣ ፀገም የለን። ስለዚ እቲ መጀመርያ ሰብሲ ኣብ ሓንጎል እዩ ክኣምን ዘለዎ። ሓንጎል እያ ክትኣምን ዘለዋ። ርእሲ እንተዘይኣሚና ናይዚ ናይ ዘይበላዕካ ኣይኮነ፣ ናይዚ ፕሮቲን ናይ ዝሰተኻ ኣይኮነ፣ ስፖርት ናይ ሰራሕካ ኣይኮነ። መጀመርያ ሓንጎል ክትኣምን ክትክእል ኣለዋ። እታ ርእሲ እንድሕር ኣሚና እያ ክትቅየር ትኽእል። ክገብራ ይኽእል እየ እንተኢልካ ክትገብራ ከም ትኽእል ጥራሕ ክትፈልጥ ኣለካ። ሕጂ ገለ ስፖርት እንሰሪሕና ይብሉና እዮም፣ በቃ ስፖርት ንሰርሕ ኣለና ግን ለውጢ ይረኣናን፣ ሚዛንና ጎዲሉ፣ ድሓር ግድፍ ምስ ኣበልናዮ ከዓ ናብ እንደለናዮ ንምለስ ገለ ዝብሉና ኣዕሩኽትና ኣለዉ። እሞ ኣብታ ማራቶን እንተእተዉ፣ ኣብታ ማራቶን ኣቲኹም እንዳተምሃርኩም ኣመጋግባኹም ትቕይሩ ተልካዮም ከዓ ብዙሕ ሰብ ናብኡ ክኣቱ ኣይደልን እዩ ገለ ምሻሎ እቲ ዘረባታት እውን ስለ ዘሎ። ባእ ኔበሎ ከምዚ ክኣቱ ይደልን እየ ይብለካ። ኖ፣ እንድሕር ነብስኻ ትፈትዋ ተኾንካ ትኣቱ፣ ኣቲኻ ትመሃር፣ ጥዕናኻ ትፈልጥ። እንድሕር ደኣ ዘይደለኻ ግን ብስፖርት ጥራሕ እንድሕር ከምፅእ ትብል ተኾንካ ከዓ ሃየ ፈትኖ እሞ ፈቲንካ ተመለስ ገለ ንብሎም ሰባት ኣለዉ። ብዙሕ ሰብ ይደሊ ግን ክኣቱ ከዓ ኣብቲ ናይ ማራቶን ኣትዩ። ባይ ባይ። ክኣቶ ኣይደልን እዩ። ግን ካብ ተመክሮይ መጀመርያ እየሰንብደካ እዩ እቲ ሰብ። ሪሊ እውን ከምዚ ኣይነበርኩን ኣነ፣ ከምዚ ሕጂ ዘለኹ ኣይነበርኩን። ነብሰይሲ ብጣዕሚ ይገጅፍ ነይሩ። ኩሉ ክዳነይ ጠቕላላ፣ ካምቻይሲ ክልጎም ኣይክእልን ነይሩ። ዳብል XL ገለ እየ ዝኽደን ነይረ። ሕጂ ግን ኣብ M እየ ወሪደ ዘለኹ። ኣብ M ወሪደ ኣለኹ። እቲ ሰብ ሕጂ ክሪኤካ ከሎ እቲ መጀመርያ ከምዚ ትገጅፍ ነርካ ወሪድካ ክሪኤካ ከሎ እንታይ ደኣ ሓሚምካ ዲኻ ገለ ይብለካ እዩ። ከምዚ ብጉሩብ እንድሕር ኮይኖም ከተረድኦም ኣይትኽእልን ኢኻ። ብሲንግል ኮይኖም እንድሕር ደኣ በይኖም እንድሕር ኮይኖም ግን ከተረድኦም እውን ጥዑማት እዮም። ዋላ ይእተዉ ኣይእተዉ ከምዚ ምስ ገበርኩ እየ ከምዚ ለውጢ ረኺበ፣ ከምዚ ጥዕና ከዓ ረኺበ ኣለኹ ኢለ። ኣነሲ ይድቅስ ኣይነበርኩን። ሪያሊቲ ኣብ ለይቲ 3 ወይ 4 ሰዓት ጥራሕ ክድቅስ ዝኽእል ነይረ። ምስ ዝነበረኒ ናይ ጥዕና ፀገምሲ ክገላበጥ እየ ዝሓድር። ስኢለ ክትስእ ዝሓድር ነይረ። ብለይቲ ናይ ትንፋስ ሕፅረት ገለ ይገብረለይ። ብዙሕ ኢፌክት እዩ ነይሩ ንዓይ። ሕጂ ግን ብኣላርም እየ ንስራሕ ዝኸይድ። ቅድም ቅድሚ ኣላርም፣ ቅድሚ ንሰዓት ንስራሕ ክኸይድ ተኾይነ፣ ዋላ ቅድሚ 2 ሰዓት ተሲአ ገለ ዕንክሊል ይብል ኣብቲ ገዛ ብሽዑ እዩ ቅድሚ ሰዓት እየ ዝኸይድ ነይረ። ሕጂ ግን ኣላርም ገይረ እየ ዝኸይድ ንስራሕ። ኣላርም እንተዘይገይረያ ክኸይድ ኣይክእልን እየ። ምስ ደቀስኩ ይሰምዕኒ። ክድቅስ ከለኹ እውን ብቐልጥፍ እየ ዝሕርንኽ ነይረ። እንዳሰማዕኩ ከለኹ ይሕርንኽ ነይረ በቃ። ምክንያቱ ኣብ ክሳደይ ሰለስተ ግዜ ኦፐሬሽን ገይረ ነይረ። ፀገም ቁርብ ኣለኒ። ሕጂ ግን ኣይሕርንኽን እየ ጠቕላላ። ከም ዝበልኩ ይደቅስ። ሓርኒኸ ነይረ ዶ ተይለያ ንለትሽ ንለቲና ዋላ ሓንቲ ኣይሰማዕኽዋን። ምስ ደቀስካ ገለ ትብለኒ። ብእዋን እየ መፅየ ድቅስ። ከምዚ ሕጂ ናብ ምድቃስ እየ ዝኣቱ። ምስ ደቀስኩ በቃ ኣላርም ምስ ገበረ ሰዓት 5 ትስእ። ካብዚ ዝዓቢ ጥዕና ነገር የለን። ዋላ ጫማይ ንክለብሳ እውን ቅድሚ ሕጂ ዕለኩም ነረ። ጫማይ ንክለብስ ሲ ኣብታ ኣፍ ደገ ናይታ መውፅኢትና ኣብቲ እንዳ ጫማና ኣብኣ ኩርሲ ኣላትኒ። ኣብኣ ሰቂለ እታ እግሪ እየ ዝሰቕላ ነይረ፣ እታ ጫማይ ዝለብሳ ነይረ። ሕጂ ግን ኣብታ ዘለኹዋ ጭብጥ ኢለ ኣብታ ዘለኹዋ ኮፍ ኢለ ጫማይ ላኬት ክኣስር ይኽእል እየ፣ ዋላ ሓንቲ ፀገም ዝበሃል የብለይ። ኣብ ከምኡ ፀገም ኣይመፀንን። ዝነበረኒ ፋት ኩሉ እዩ ሎስ ኮይኑ ጠፊኡለይ። ሓይለይ እውን ልክዕ ከምቲ ዘለኹ ዋላ ሓንቲ ዝቐነስኮ የለን። ኣብቲ ዝሰርሖ እውን ትቅድም ክትድይቦ ከለካ ከምዚ መደያይቦ ኣለዎ፣ እስካላ ትወርዶ ትድይበሉ ነገር ኣለዎ። ኣብቲ ናይ ስራሕ ክድይብ እንከለኹ ፀቕጢ ይገብረለይ ነይሩ። ምስቲ ዘለኒ ናይ ኦፐሬሽን ክድይብ ከለኹ ፀቕጢ ይገብረለይ፣ ክወርድ ከለኹ ኩሉ ግዜ እንዳተሰቀቕኩ እየ ዝወርድ። ዋላ ዝሓለፈ ዓመት ኣብዚ እግረይ ብዙሕ ግዜ ይህረም ነይረ፣ ምስቲ ክብደት ዝነበረኒ ክድይብን ክወርድ ከለኹ። ኣብዚ ዓመት እዚ ግን ይወርድን ይድይብን ከም ዘለኹ ኣይርዳእንን። ስለዚ ሰብ መጀመርያ ክኣቱ እንከሎ ሲ ኣረዲእኻ ከላይ ክመፅእ ኣለዎ፣ ተረዲእዎ ከዓ ክመፅእ ኣለዎ። ክገብረ እያ ኢሉ ከዓ ብሓንጎሉ ክኣምን ክእል ኣለዎ። ሓንጎል እንተዘይኣሚና ዋላ ፊትነስ ኬድካ እንዶ 3 ሰዓት ጌርካ ምፃእ፣ ኣመጋግባኻ እውን ከምቲ ኣሽንጎረ ግን ሓንጎል ክትኣምን ኣለዋ። ድሕር ከዓ ደገ ኬድካ ሰብ ከየብለኒ ኢለ እንድሕር ደኣ ዝበልዕ እንድሕር ኮይነ፣ ፊኖ ዘለዎ እንድሕር ዝበልዕ እንድሕር ኮይነ፣ ሽኮር ዘለዎ እንድሕር ዝሰቲ እንድሕር ኮይነ፣ እቲ ምስርሐይሲ ለውጢ ዝበሃል የብሉን። ፍትሓዊት ከምኡ ትብለኒ ነይራ። ሓንቲ መዓልቲ እንድሕር በሊዐስ ንዓ ንኸጥፋእሲ ክልተ መዓልቲ ስፖርት ይኸይድ እየ ትብለኒ ነይራ። ልክዕ እዩ ትብሎ ዘላ። ንኣብነት ኣብዚ ገዛና ሲ ሓደ ግዜ ገበረ ስታክ ናይ ቆልዓ ነይርና። ምስ ሰብ ሓደ ጋሻ መፀት፣ ሓደ ጋሻ መፅእ ገለ ብዙሕ ግዜ በቃ ምሻሎ በልዕ ኮይና። ንፅባሒትስ እቲ ሚዛነይስ 2 ኪሎ ንላዕሊ፣ 2 ኪሎ ዝቕንስ ነበርኩስ 2 ኪሎ ንላዕሊ ወሲኸ ሓዲረ፣ ወሲኸ ሓዲረ። ስለዚ እቲ ትመገቦ እውን ኣመጋግባኻ እውን ሚዛን ኣለዎ። ኢልካ ልዕሊ ዓቐን እንድሕር ደኣ ሓሸዋት ትበልዓ ተኾንካ ተኣሽሙ ኣለዎ። ማለት ክትጎድል ኣይትኽእልን ኢኻ። ልክዕ ስጋብ ከብድኻ ዝመልእ ዒቕ ስጋብ ዝብለካ ክትበልዕ ኣይትኽእልን ኢኻ። እኽሊ እውን እኮ ይጎድኣካ እዩ እንድሕር ደኣ ኣብዚሕካዮ። ስለዚ እቲ ዓቐን ትበልዖ መዓስ ትበልዕ ከላይ ልክዕ ኣነ ሕጂ ሰዓት 6 ሰዓት 7 ምስ ኮነት ብድሕሪኡ እቲ መጀመርያ ይጠሚ ኣለኹ ገለ ስለ ዝነበርኩ ንፍትሓዊት ኣፕል ገለ ብላዕ ትብለኒ ነይራ፣ ትፋሕ ገለ በልዕ ነይረ። ሕጂ ግን ኣይጠምን እየ። ተጠሚኻ ማይ ገለ ትሕሰትየ ዋላ ሓንቲ ጥሜት ኣይስማዓንን። ስለዚ መደምደምትኡ እቲ ዕላማ እዩ እቲ ክገብር ኣለኒ እንድሕር ኢልካ ክትገብሮ ከም ትኽእል፣ ዋላ ገሽካ እውን ሲ ክትገብራ ከም ትኽእል ፍለጥ። ዋላ ወፊርካ ውዒልካ ይኹን ዋላ ከምዚ እቲ ሕማማት እንከሎ ሕጂ ሓደ ግዜ ኣለኩም ነረ ሕማማት እንከሎ ሲ ሰግድ ትውዕል እሞ ሰጊድካ ክትመፅእ ከለኻ ምስ ወፃኻ ሲ መኽፈልቲ ኢኻ ትብል። ዕድለኛ ተኾንካ እንጣጢዕ እንተልዩ ትረክብ፣ እንተዘየለ ግን ካብቲ ህዝቢ ዘምፅኦ ሕጂ ሕምባሻ ተሰሪሑ ይመፅእ ገለ ኣብኡ እንድሕር ደኣ ትበልዕ ተሊኻ እቲ ስግድ ዝወዓልካዮን እቲ ስራሕ ዝወዓልካዮን ሲ ኣፍሪስካዮ ኣለኻ። ኣነ ግን እንታይ ይገብር ነረ ኣብታ መኪናይ ፕሮቲን ተማሊአ ይኸይድ። ሰብ ምግቢ ክትበልዕ ክትከይድ ከላ ኣነ ከዓ ናብታ መኪና ይኸይድ እሞ ኣብኣ በፂፀ ሰትየያ። ሻዕ እንድሕር ሰትየ ዋላ ሓንቲ ሳትስፋይ ስለ ዝኸውን ምግቢ ክበልዕ ኣይደልን እየ፣ ስድራይ ሒዘን ገዛ ይመፅእ ማለት እዩ። ስለዚ ክትከፍለሉ ኣለካ ከዓ ንጥዕናኻ ንክትዓቢ ሲ ወይ ከዓ ለውጢ ንክትገብር ሲ ክትከፍል ኣለካ። ትገብሮ ነገር ሲ ንነብስኻስ ክትስዋኣላ ኣለካ ንሓፂር ግዜ። ሕጂ 3 ወርሒ፣ ኣብ 3 ወርሒ ኣነ እዚ 20ን ገለን ኪሎ ጎዲሉ እቲ ነብሰይ ፀፍ ኢሉ ልክዕ ኣብቲ ዘለኹ እቲ ቅርፀይ ከምዚ ተኣሽሙ መፂኡ። ምናልባት ርኢኹሞ ትኾኑ ካብቲ ዝነበረ ቀዳማይ ሸር ኢሎሞ ነበሩ ከማን እቲ ዶክተር ሰይድዎ ነበረ። እንደገና ካብኡ ዝቐጥን ኮይነ ኣለኹ። ሕጂ ወሲኸ ኣለኹ እንደገና ወርሒ ገይርና ስለ ዘለና ካብኡ ንታሕቲ ኮይነ ኣለኹ። ሓይለይ እውን ሙሉእ እዩ ዘሎ። ምንም ነገር ዝስማዓኒ ነገር የለን። ሰባት ብዙሕ ትሰምዕ እንዲኻ፣ ኣነ ግን ከምኡ ዝኾነ ነገር ኣይስማዓንን። ኣምላኽ ይመስገን ንዓይ ከምዚ ንዓይ ፈጢረለይ ዘሎ ንዓኹም ከዓ ንኩሉ ሰብ ከምኡ ክኸውን ደስ ይብለኒ። ካብ ምሕጋዝ እውን ማለት ንነግሮም ኢና ንሰብ ኣይትጉድዶን ኢኻ ግን ተረድኦ ኢኻ። ካባይ ንላዕሊ ግን ለቲና ከማን ስለ ምስ ሰባት ኮንታክት ዝገብር ኣነ ንግሆ ፊልም ስለ ዝመፅእ ንብዙሕ ሰባት ንነግር ኢና። ብከምዚ ኢና ተቐየረ፣ ከምዚ ገይሩ እዩ ምሕረት ኣብ ለቲና እኳ ብዙሕ ኣይነበራን ካብ መጀመርያ። ኣነ ግን ምስቲ ዝነበረኒ እንታይ ኮይኑ እንታይ እያ ተብላዓካ ዘላ ገለ ይብሉኒ። ሕጂ ቸርች ምስ ከድኩ ገለ እንታይ እያ ተብላዓካ ዘላ እዛ ሰበይታ ከምዚ ኢልካ ትቐጥን ዘለኻ ገለ ይብሉኒ እዮም። እሞ ከይድኩም ዶ ንዓ ተወከስዋ እንታይ ክተብልዕ እየ ዘለኺ ዘዕብር እንደበልዋ ገለ ይብሎም። ንዓይ ተዘይኣሚንኩም ሲ ኣመጋግባኹም ቀይሮ። ክንድዚ ሕምባሻ ሒዝካ እንዳበላዕካ ኣብዚ ቅድመይ እዚ እንታይ በሊዕካ ከዓ፣ እንታይ በሊዕካ ከዓ ቀቢርካ ትብለኒ ገለ ኢለ የስሕቖም ገለ ማለት እዩ። ሕጂ ከምዚ እዩ ዘሎ። ዝኾነ ትሓትኒ እንድሕር ደሊኹም ከዓ ትሓትኒ ትኽእሉ። ዋው፣ ብጣዕሚ ደስ ዝብል ትራንስፎርሜሽን እያ። ብጣዕሚ ንፉዕ። ዌል ዳን። መጀመርያ እቲ ከም ዝበልካዮ እቲ ብዓብዩ እቲ ዕላማ ጌርካ ክገብሮ ይኽእል ኢልካ መዲብካ ምምፃእካ እንታይ እስከ ደስ ኢላትኒ ከዓ ብዓብዩ ኣብ ሓንጎል እያ። በቃ ከምታ ዝበልካዮ ሓንጎል ክገብር ይኽእል ኢልካ እንድሕር መዲብካ መፂኻሲ እታ ውሳነ እያ። ሕጂ ንዓና ዝሃስየና ኮኒ እቲ ማለትሲ ክሓምም ዝደሊ የለን፣ ብጥዕንኡ ኩሉ ክግደስ ዝደሊ እዩ። ግን ኣብታ ውሳነ እያ በቃ። እቲ እንታይ ትገብር ብሉካ ከምዛ ዝበልካያ እሞ ትነግሮም፣ ግን ተወሲኑ መፂኡ ክስታይ ምግባር ግን ሰብና ሽግር ማለት ድማ ዌል ዳን። ብጣዕሚ ወሲንካ መፂኻ፣ ዕላማ ተረዲእካ፣ ኣብ ሂወትካ ውፅኢት ረኺብካ፣ ኣብቲ ኢነርጂኻ ጥዕናኻ ድዩ ኩሉ እሞ ከዓ ሕጂ ከዓ ተመሊስካ ከዓ ከምኡ ከዓ ንሰባት ኣብ ምሕጋዝ ትርከብ ኣለካ እሞኒ ያ ቴንክ ዩ፣ ዌል ዳን። ሁለተኛ ከዓ ትብሉ ተልኪ ግን ኣብ ምትግባር ስለዘየለ ህዝብና ቁሩብ ንእሽተይ ፀገም ኣላ። ብዙሕ ነገር ይዝረብ ስለ ዝሰምዑ ኣብ ማስ መድያ እዚ ደኣ ከምዚ ኢሎሞ እንድዩ ገለ ይብለካ እዩ እቲ ሰብ። ሕጂ ያ ንቀደም መጀመርያ እንታይ ዝብል ዕላማ ነይርና ንሕና፣ ቅድሚ ንሰብ እንድሕር ደኣ ነጊርካዮ ሲ፣ ንሰብ እንድሕር ነጊርካዮስ ዝኾነ መሰናኽል ዝፈጥረልካ ኣብዚ ጥራሕ ኣይኮነን፣ ኣብዚ ናህና ጥራሕ ኣይኮነን፣ ኣብ ዝኾነ ስራሕካ ክትሰርሖ ነጥፈታት ኣብ ትገብሮ ሲ ኣቐዲምካ ንሰብ ከምዚ ሓሲበ ወይ ከምዚ ገይረ እንተልካዮ ዝኾነ ኢፌክት እዩ እምበር እወ እዚኣ ዳ ፅብቕቲ እንድያ ዝብለካ ሰብ ሲ ኤክሰፕሽናል እዩ፣ ውሑድ እዩ። ስለዚ ዝኾነ ነገር እትገብሮ ሲ እንድሕር ኣሚንካሉ ምስ ገበርካዮ ካብቲ እቲ ሓሳባት ንሰብ ተዘይኣካፊልካዮ፣ ቅድሚ ምግባርካ እንድሕር ነቲ ሓሳብ ተካፊልካዮ እቲ ሰብ ኣብ ሓሳብካ ኣብ ርእስኻ ቁሩብ ምክፍፋል እዩ ዘምፃልካ። ሕጂ እንታይ ንብል ንሕና፣ ዝኾነ ነገር ምግባርካ ምዝራብካ ከተተግብሮ ኣለካ ነቲ ሓሳባት ትፍትኖ። ተተዓዊትካሉ ፅቡቕ፣ ተዘይተዓዊትካሉ ከዓ ንስኻ ጥራሕ ኢኻ ትፈልጣ፣ ዋላ ሓደ ሰብ ዝፈልጣ የለን። ከምኡ ዝብል ተኣሽሙ ኢና ንሕና ተጠቒምና ከም መጀመርያ። ዋላ ነቶም ጎረባብትና እውን ሓደ ወርሒ ዝኸውን ኣብ ገዝኦም ኣይከድናን ቡን ክንሰቲ፣ ሰንበት ሰንበት ገለ ንራኸብ ኢና ንሰቲ ኢና። ጎረባብትና ኣለውና ኣብዚ ኣለዉ ኣብዚ ምሳና ይኮን እዮም ሕጂ። ናብ ገዝኦም ወይ ናብ ገዛና ኣይተፀዋዋዕና። ድሓር ግን ንሕና ሓቢእካ ስለ ክሕባእ ስለ ዘይክእል ከምኡ ኢልካ ክትቅፅል ስለ ዘይትኽእል እቲ ዝገበርናዮ ነጊርካ ሽዑ ከምዚ ኢሎም እውን ንሶም ፎርስ ስለምንታይ ዘይትሰቲ ስለምንታይ ዘይትበልዕ ክብሉካ ኣይክእሉን እዮም ምስ ሓበርካዮ። ተመልሾም ምሳና ስለ ሕጂ እቲ ዝገበርናዮ ከምዚ ለውጢ ገይረ ከምዚ ስለ ዝገበርኩ ፈቲነ እየ ኣብዚ ጠፊእና ከምዚ ኢልና ዝመፃና ገይረ ኢልና ምስ ነገርና እሶም ከማን ተሓጒሶምስ ብሓጎስ ምሳና ኣትዮምስ ፅቡቕ ለውጢ ዝገበሩ ብዙ ኣለዉ ምሳና ኣብዚ ማሕበር ይሰምዑና ኣለዉ ሕጂ ምሳና ኣለዉ እዚ። ከምኡ እውን ኣሎ። ሕጂ ኣነ ዝተጠቐምኩላ ሜላ በቃ ከምዚኣ ንቐደም ይፍትና ብድሕሪኣ ከዓ ንሰብ ትነግሮ ኢለ እየ ወዲኤ። ዋላ ኣብ ዝኾነ ሓሳባት እውን ከምኡ ዝብል ተኣሽሙ ዋላ እቲ ንጥቀመሉ ሲ ንዝኾነ ነገር ክትገብሮ ኣቐዲምካ ቅድሚ ንሰብ ምንጋርካ ባዕልኻ ክትፍትኖ ኣለካ። ንሰብ ተነጊርካ ዝኾነ መሰናኽል እዩ ዘምፃልካ። ነቲ ዝደለኻዮ ነገር ክትፍትኖ ኣለካ። ትፍትኖ ተተዓዊትካሉ ፅቡቅ፣ ተዘይተዓዊትካሉ ከዓ ፀገም ዝበሃል የብሉ። ፈቲንካ ሲ ፀገም ዝመፅእ የለን ትብል ተኣሽሙ ነይርና። ከምዚ ምስላ ኣሎ፣ ሓንቲ ምስላ ሲ ኣብ ሓደ ዓዲ ሲ ሓደ ሰብኣይ ሲ ጓሉ ጥራሕ ተሪፋ ካብታ ዓሌቱስ፣ ሕጂ እንታይ ኢልዋ ነታ ጓሉ ካባኺ ክወልድ እየ ኢልዋ። ኣንታ ኣቦይ ካባይ ክትወልድ ካብ ጓልካ ዶ ይውለድ እዩ ምስ በለቶ፣ ደሓን ሰብ ከ እንታይ ክብለና ኢላቶ። ሰብ ከ እንታይ ክብለና ኢላቶ። ናይ ሰብስ ፀገም የብሉን ኢልዋ። ሕጂ ሓደ መዓልቲ ቆርበት ዝብኢ ተኸዲንኪ ንዕናይ ንከተማ ኢልና ንሳ መሪሓቶ ትኸይድ ነራ። ዕዉር እዩ፣ ዓይነ ስውር እዩ ነይሩ። እሱ ዓሌቱ እቲ ጀነሬሽን ናቱ እዩ ክቐፅል ደልዩ። ሕጂ መሪሓቶ እንዳኸደት ከላ ቆርበት ዝብኢ ምስ ተኸዲና ምስ ከደት ሓንቲ መዓልቲ ናብ ከተማ ምስ ከደት እንታይ ኢላ ኩሉ ሰብ ዝብኢ ዝብኢ ኢሉ ዕጉብ ኢልዋ። ካልኣይ መዓልቲ ምስ ተመለሰት እንታይ ኢሉ እቲ ሰብ ኣይ እዚኣ ዳታ ናይ ትማሊ እንድያ ኢልዋ። ሳልሳይ መዓልቲ ምስ ተመለሰት ግን ቁሊሕ ኢሉ ዝጠመተ ሰብ ኣይነበረን። ሕጂ ኸ እንታይ ኢሎምኺ እንዳበለ ይሓታ ነሩ። ዝብኢ ኩሉ ሰብ ከቢቡና ኢላቶ መጀመርያ። ካልኣይ መዓልቲ ተመሊሶም እዚኣ ዳታ ናይ ትማሊ እንድያ ኢሎም ሰብ ገዲፍዋ ከይዱ። ሳልሳይ መዓልቲ ግን ቁሊሕ ኢሉ ዝጠመተኒ ነበረ። ሰብ ከዓ ሓንቲ መዓልቲ እዩ ሆሆ ዝብለካ፣ ዓቢርካ ዓቢርካ፣ ከምዝኾንካ ከምዝኾንካ ዝብለካ እምበር ብድሕሪኡ ካልኣይ መዓልቲ ምስ ረኸብካ ሳልሳይ መዓልቲ ምስ ረኸበካ ኣይዝክረካን። ስለዚ ከምቲ መጀመርያ ንዓይ ዘሰንበዱኒ የሰንብዱኒ ነይሮም እዮም። ሪሊ ኣነ ይስንብድ ነይረ እየ። ስሕት ኢለ ከማን ኣብዚ ዘረባ ድርብይ የብለልኩም ነይረ፣ ይዕልል ነይረ፣ ስንብድ ነይረ በቃ። ሓንሳብ ጃኬት እቲ ካቦት ተኸዲነ ከይደሉ ገለ ዝበልኩኹም ግዜ ነይሩ። የሰንብድኒ በቃ። ዕጉብ እንተኢሎም እቶም ኣዕሩኽተይ ኮፍ ክብል ኣብ ዘይክእል መድረኽ ዝበፅሓሉ ግዜ ነይሩ። ሕጂ ግን ተዛሪቦም ኣይተዛሪቦም ኬር ኣይገብረሎምን እየ። ዋላ እሶም እውን ለሚዶምኒ ድዮም ኮይኖም ከምኡታት ኢሎም ኣይዛረቡንን እዮም፣ ዋላ እቶም ዝረኽብኒ ቤተሰበይ። ሕጂስ ዕላማ እቲ መወዳእትኡ ይቕረታ ኣብዚሐልኩም ከይከውን። Thank you. Thank you, thank you መሓሪ። ኣብዛሕካልና ኩሉ ዋላ እቲ ሜላታት ተጠቒምካሉ ምንጋርካ ፅቡቅ እምበር ከምዚ ዝበልካዮ ሲ ጅምር ከተብል ከለካ ትዛረብ እሞኒ በቲ ኣይሰምዑኻ በቲ ንዓኻ ዕንቅፉኻ ማለት እዩ። ከምቲ ዝበልካዮ ግን ንባዕልኻ እንድሕር ቁሩብ ኬድካ ክትዛረብ ኮይንካ እውን ሓደ ትብዓት ኣለካ፣ ጥዒምካዮ ኢኻ፣ እቲ ውፅኢቱ ትሪኦ ኣለኻ። ንክትዛረብ እውን ትብዓት ኣለካ። ተሰምዑ መርሓባ፣ ኣይሰምዑ ከዓ ስኻስ ንባዕልካ ተቢዕካ ክትቅፅልስ ትኽእሎ ኣለካ። ምክንያቱ እቲ ውፅኢት ትሪኦ ኣለካ፣ ፊል ጌርካ ኣለካ ባዕልካ ማለት እዩ። ሕጂ ፅቡቅ ሜላ እዩ። እንተ እዚ ናይ ምድሃል ገለ ግን ከምቲ ዝበልካዮ እዩ። መጀመርያ ቁሩብ ክስታይ ይገብረካ እዩ፣ ድሕሪኡ ግን ካብቲ ሰብ ብደገ ዝብሎ ዘሎ እቲ ኣካላትካ ባዕሉ ዝነግረካ ዘሎ ስለ ዝዓቢ ምንም ኣይመስለካን እዩ። ንስኻሲ መን ኔርካ? ኩሉ ኣብኡ ኢና ሓሊፍና። ኣናም ዛያትካ እዩ ማለት ሕጂ መን ኔርካ፣ እንታይ ኣለካ፣ እታ ውሽጥካ ስለ ትሰምዓ፣ እታ ኣካላትካ ስለ ትሰምዖ ዘለካ፣ እዚ እኮ ክንደይ ተራሂፅዎ እዩ ዝባነ፣ እዚ እኮ ክንደይ ርሂፀን ክንደይ ሰሪሕና ኣምፅእ እየ ዝብሎ ዋዛ ኣይመስለኩም። ማንም ከዓ ኣይኮነን ካብ ምፅኢትካ ሲ 30 ኪሎ 25 ኪሎ ሲ ዝጉደል ኣይኮነን። ሕጂ እቲ ዝሰራሕካዮ፣ ዝረሃፅካዮ፣ ዝኸድካዮ ሲ እሞ ኣብቲ ረኺብካ ዘለካ ፃማ፣ ጥዕና፣ ኢነርጂ ረኺብካ ሲ ብመጠን እቲ ኮንፊደንስ ዝመፅእ እዩ ማለት እየ። እቲ መጀመርያ ኢኻ ቁሩብ ክሳይ ትኸውን እምበር ድሓር ግን እቲ ውሽጥኻስ ባዕሉ ይዛረብ እዩ፣ ምንም እውን ኣይመስለካን እዩ ማለት እዩ። እዚ ዌል ፅቡቅ። ሌቲናት ሙሉእ እንተልዩ ቁሩብ ጀማሪ። ኣነ እኳ እንታይ ክብል፣ ኩሉ ኢልዎ እዩ። ብጣዕሚ በቃ ተመስገን እየ ክብል ዝኽእል። ካብዚ ንላዕሊ ስስዐ ከይከውን፣ ለይቲ ኣይድቅስ፣ ተፃዋርነት ኣይነበሮ። ለይቲ በቃ ሙሉእ ለይቲ ክስ ኢለ ሓድር፣ 2 ሰዓት 3 ሰዓት ከማን ዝድቅሰሉ ግዜ ነይሩ። ሕጂ ግን ከምዚ ዝበሎ ብኣላርም፣ ኣላርም የጥፋእ ሓደ ሓደ ግዜ በቃ ኣነ ተሲአ ኣላርም ተሃሪማ ኢለዮ እዩ ዝኸይድ ንስራሕ። ንኩሉ ሰብ ከምዚ ናይ ምሕሬ ዘለዎ ፀገም ነቲ ኣትዩ ዘሎ ከምዚ ዘለዎ ክቕፅሎ፣ ነቲ ዘይኣተዎ ከዓ ተረዲእዎ ክጅምር ተስፋ ይገብር። በቃ ንዶክተር ብጣዕሚ ኢና ነመስግኖ፣ ነቶም ዝሕግዙና ከዓ ፀጋ ዝሃበና ፍትሓዊትን ከዓ ብጣዕሚ በቃ ምስጋና ልዑል እዩ ክብሎም እየ ዝፈቱ። ከይንሕዘኩም። Thank you very much. Thank you, thank you ፍትሓዊት። ከዓኒ ፃማ ከይትበሃል ኣለኺ፣ ፍትሓዊት እያ ኣቢላ ኣምፃኢትን ሓጋዚትን። ፅቡቅ። ንፉዓት እዮም። ሓቂ ዘረባ ኣብኡ ከለኹ ክምልኣሎም ብጣዕሚ እዮም ንፉዓት። እንዳ ምሕርየ፣ ምሕርየ እኳ መጀመርያ እኳ ዕጢጢ ኢሉ ነይሩ እዩ። ለቲና ግን ብኣመይ እኳ ኣቢለያ ነይረ እያ። ሓቂ ዘረባ ብጣዕሚ እያ ንፍዕቲ። እንኳዕ ሓሳብ ልብኻ ሰመረልኪ። እንዳ ምሕርየ ከዓ ንፉዓት እዮም፣ ብጣዕሚ እዮም ንፉዓት። ኣብ ነብሶም ድሮ ለውጢ ኣምፂኦም። ኣነ ደንጎኹን ቀልጢፈ እየ ለውጢ ኣምፂአ። ካባይ ዝቐልጠፉ ከዓ ረኺበ፣ ካብኦም ዝቐልጠፋ እውን ኣለዋ። ቀልጢፈን ኣብ ሸቶአን ዝበፅሓ ከዓ ኣለዋ። ሓጋጊዝና ከዓ ኣብ ዝለዓለ ደረጃ ከም ንበፅሕ ርግፀኛ እየ ማለት እዩ። በዚ ኣጋጣሚ ግን ከመስግኖም ይደሊ። ምክንያቱ ናይ ትምህርቲ ናይ ዝሃብካ ዶ ኣይኮነ፣ ኣነ እንድሕር ትምህርቲ ሂበዮም ወይ ፀጊ እንድሕር ትምህርቲ ሂብዎም ኣብ ሞያ ወይ ኣብ ቁም ነገር እንተዘይውዒሎሞ ትርጉም የብሉን። ፀጊ ንዓይ ነጊርኒ፣ እቲ ትምህርቲ ዝወሰድክዎ ብፀጊ እንድሕር ብግቡእ እንተዘይተጠቂመሉ፣ ምክንያቱ ገለገለ ሰብ ኮ የጋጥማኒ እየን ኣብዚ ዘለኹ ከተማ፣ ከምዚ ግበራ ከምዚ ግበራ ምሽ ብለን ኦኬ ይብላኒ። ድሓር ድሕሪ 2 ሰሙን ቸክ ተገበርኩ ግን ልዕሊ ዓቐን ኮይነን ፅንሓኒ። ሽኮር ምግዳፍ እንዲና ኣብይና ብላኒ። ምክንያቱ ካባይ ድሃድማ ዘለዋ መሲልወን፣ ካብ ነብሰን ድሃድማ እየን ዘለዋ እምበር ካባይ ኣይኮነን። ምክንያቱ በቲ ፕሮዳክት እንዳኸሰራ በቲ ከዓኒ ካብ ሽኮርን ካብ ፃዕዳ ማዕዳ ክልከላ ደይክእላ ኮይነን ክሳራ እዩ። ሕጂ ዝተዋሃበካ ትምህርቲ ብግቡእ እንድሕር ኣቢልካዮ፣ ዋላ ምሕርየ ሽኮር ደኣ ገለ መለ ኢሉኒ ነይሩ እዩ መጀመርያ። ከምዚ ኣነ ሲስተም ተጠቀምኩላ ምስ ኣበልኩ ግን ኣይደንጎየን። ምክንያቱ እንድሕር ነቲ ዝተዋሃበካ ትምህርቲ ብግቡእ ሰሚዕካ ኣብ ተግባር ኣውዒልካዮ፣ ካብ ኣነ ሕጂ ከባቢ ኣብ 2 ወርሒ እየ ከባቢ ዳርጋ 20 ገለን ኪሎ ገዲለ። ምሕሬኻ ቅድሚ 2 ወርሒ እዩ 20 ኪሎ ኣትይዎ። ካባይ ዝሰለጠ ከዓ ምሕሬ። ስለዚ ምሕሬ ሓወይ ኣነ እምበር የቐንየለይ ክብለካ ደሊ፣ ምክንያቱ በቲ ኣነ ዝሃብኩም ክፈትያ፣ ክፈትያ ፍትሒ ተዓፂኽላ። ቴሌፎን ኣለኹ ድየ? ቀፅሊ። ኣለኹ ዶ? ያ፣ ብግቡእ ትምህርቲ ዝሃብኩኹም ኣብ ተግባር ኣውዒልኩም፣ እንታይ ዝበሃል ሓሲብኩም ኩሉ ነገር ኣብ ዓወት ስለ ዝበፃሕኩም ኣነ ተንኪዩ ክብለኩም ደለ እሞ ከዓ ንባዕልኹም ተቐይርኩም ሰባት ትልውጡ ስለ ዘለኹም ንዓኹም እዩ ሞራል ሓቦን ሞገስን ዝግባኣኩም ማለት እዩ። ለቲና ከዓ ብፍላይ ምሕርየ ብድሕራ። የቐንየልና። Thank you, thank you ኩሎም። እስከ እሞ ኣብዚ ማራቶን ዘለና ኸኒ በዚ ኣጋጣሚ ሕጂስ ንሪኦ ኣለና ምሽ? እንታይ ዓይነት ሜላ ተጠቂሞም፣ ከመይ ከይዶም፣ እንታይ ዓይነት ውፅኢት ረኺቦም ንሪኦ ኣለና። ኣብዚ ዘለና ምናልባት ንሓቶም ንደሊ ወይ ድማ ንክንከሶም ንደሊ ከዓ ናፃ ማለት እዩ። ዝኾነ ሕቶ ተሊልና። የብልናን ኩሉ ብሩሂ ዮርዲ። ዝሓትት ሰብ ዳ ተሳኢኑ ዳ። ኣብኡ ከለኹስ ምስ ለቲና ሓደ ክልተ ሰለስተ ግዜ ብቴሌፎን ኣዕሊልና እንዲና። መጀመርያ ንዓይ ስጋብ ሕጂ ዝተረዳእኽዎ ኣብዚ ዝሓለፈ ናይ 4 ዓመትን 6 ወርሕን ግዜ ሲ፣ ማዕረ ክንደይ ብክሽነ ዘላ ጓል ኣንስተይቲ እንድሕር እሳ ተበጊሳ ማለት እዩ። ካብኣ እንድሕር ተጀሚራ እታ መሰረት ወይ ድማ እታ መፍትሕ፣ ቀጥ ኢላ እያ ትተሓዝ ክዕዘባን ክሪኣን ከለኹ ማለት እዩ። ስለዚ ማዕረ ክንደዚ ኣዚና ሓያላት ከም ዝኾንና፣ ብጣዕሚ ቀየርቲ ከም ዝኾንና፣ ንሕና ብፍላይ ከም ደቂ ኣንስትዮ እንድሕር ነቶም ኣብ ጎንና ዘለዉ ናቶም እንታይ ዝበሃል እንድሕር ደኣ ኮይንና፣ ብዙሕ ነገር ክንቅይር ከም ንኽእል ማለት እዩ ዝተዓዘብክዎ። ምክንያቱ ብዙሓት ደቂ ተባዕትዮ ዝተዓዘብኩም ኣለዉ ኣብዚ ናትና ፕሮግራም ብባክ ወይ ድማ ብክሽነ። ምክንያቱ ዝበዝሐ ግዜ ኣብ ክሽነስ ንሕና ኢና ንኣቱ ኩሉ ግዜ ማለት እዩ። ብዙሕ ግዜ ኮንትሪቢዩት ንገብር ኣብ ክሽነ ኣቲና ኣብ ገዛና ንፋሚልና ንገብሮ ንደቅና ንገብሮ መቐይሮ ማለት እዩ። ሶ ንድሕሪት ዝተመለሱ ብዙሓት ርድኣኒ ይፈልጥ፣ ብሰንኪ በቲ ድሕሪት ዘጋጥሞም ብድሆታት፣ ዘይተቐባልነት ገለ ማለት እዩ። ስለዚ ብሓንሳብ ከም መፃምዲ ኮይንካ ክትሰርሕ ከለካ ብፍላይ ድማ በታ ጓል ኣንስተይቲ ክጅመር እንከሎ፣ ኣዝዩ ዓብዪ መቐይሮን ብዙሕ ዓወትን ትርኢ ማለት እዩ። ኣብዚ ራእይ ክሪኦም ክዕዘቦም ከለኹ። ስለዚ ክረዲት ካብ ምሕረት ኣብ ንላዕሊ፣ ኦፍኮርስ ተቐቢልዎ እዩ ነቲ ናቲ ሓሳብ ከብ ምቕባል ማለት እዩ። መጀመርያ ክጅምር ከላ ግን ዮርዳ ንዓይ ኮንኩን ቀንዲ ደለየ ዘለኹ በዓል ቤተይ እየ ደለየ ዘለኹ፣ ዮርዳ ንዓይ ኮንኩን ቀንዲ ደለየ ዘለኹ በዓል ቤተይ እየ ዝደሊ ገለ እያ ኢላ ጀሚራ ነይራ ጅምር ከላ። ሶ ወልዳን ለቲና እስኻ ድማ ነቲ ዝመፀ ሓሳብ ተቐቢልካ ኣብ ተግባር ምውዓልካ እውን ዝዓበየ ማለት እዩ። Thank you። የቐንየልና የርዳ። ደቂ ኣንስትዮ ንስዕር። ሶ ፀሃይ ሓወይ ንእሽተይ ሓሳብ ተሂብካና ኣዝዩ ደስ ምበለኒ። ኩሉ ግዜ ክሰምዓካ ደሊ ኣነ እኮ። Okay, yeah, thank you so much። እንታይ ኢና ንባዕልና እንታይ ክንገብር ኣለና ሕጂ? ከምዚ ምኽሪ ዓይነት ኢና ክንዛረብ ሕጂ። እቲ ክላስ ኩልና ኣብዚ ዘለና ሲ ካብ ነብስና ጀሚርና ማለት እዩ። ዋላ ሕጂ ንምሕሬ እንዳነቐፍና ለቲና ንምሕሬን ሰብኣይን ሰበይትን ድዮም? ያ፣ እወ። ፅቡቅ፣ ፅቡቅ። ኩልና ኣብዚ ዘለና ገርምኩም ሲ ምሻሎ ከመይ ኢና ንሪኦ ነዚ ነገር እዚ ማለት እዩ። ንሕና ሲ ኣምባሳደራት ኢና ኖ፣ ወከልቲ ናይቶም ነብሰ ኮፍ ግሩፖና ዘለዉ ኣብ ትሕቴና ዘለዉ ማለት እዩ። ሕጂ ጸለውቲ ክንከውን ኣለና እምበር ተጸለውቲ ክንከውን የብልናን። ጃኬት ገለ ወይ ገለ ንዖም ክትመስል ዘይኮንካስ እሶም ሰባት እዮም ንዓኻ ክመስሉ ዘለዉ ማለት እዩ። ከመይ ኢኻ ጌርካ በቃ ሻይ በቃ ብፍሉይ ከማን ሻይ ዶ ንስተ ገለ ኢሎም ሲ ብፍሉይ ዝበፂሕካዮ ዘለኻስ ንክረኽቡኻ በቃ ክህንጠዩ ኣለዎም እቶም ሰባት ማለት እየ። ሕጂ እቲ ሰልፍ ኮንፊደንስ ባዕልናስ ንረአዮ ነው። ንዓኻ እንድሕር ብጣዕሚ ጥዑም ዝስምዓካ ሃሊኻስ ይብለካ ኣለኹ፣ ክትዛረብ ከለኻስ በቃ ዓው ኢልካ እንዳጨደርካ ኢኻ ማን ክትዛረብ ትኽእል ኣብ ዝኾነ ቦታ ኬድካ ማለት እየ። ዋላ ይተኣከቡ ዋላ ኣይተኣከቡ ማለት እየ። ሕጂ ንላመዶ ኸዓ ኣብታ ገዛ እንድሕር እስኻ ኣለኻ፣ ደቅኻ ኣለውኻ፣ ሓሙሽተ ኣለውኻ፣ ናይቶም ሓሙሽተ ሰበስ ሊደር ኢኻ፣ መራሒ ኢኻ ስኻ ወይ ኣላይ ኢኻ ማለት እዩ። ዋላ ኣብ ዶች ሲ ፊሩ እንድሕር ኢልና ሲ ተቋጻጻሪ ወይ ከዓ መራሒ፣ ኣርኣያ ገለመለ ኢልና ብትግርኛ ዴፊኒሽን ክንህቦ ንኽእል ኢና ማለት እየ። ሕጂ ብጣዕሚ ኣብዚ ዘለናስ ምሻሎ ካብ ነንሕድሕድ ትጎዱ ብጣዕሚ መራሕቲ ኢኹም ማለት እየ። ሕጂ ኩሉ ተሓዛና ዋላ ሓንቲ ወይ ቴሌፎን ሰብ ኣትየኒ ክትብል ጸኒሓ ማለት እዩ። ሕጂ ዓባይ እዚኣ ክላስ እዚኣ ሲ ማስተር ክላስ እዩ፣ ከምዚ ናይ ብሉጽ ብሉጽ ናይ ክላስ ክላስ ኢኹም ትወስዱ ዘለኹም ኣብዚ ዘለኹም ብምልኡኹም ማለት እየ። ሕጂ ከምኡ እንድሕር ኮይና ኩልና ኮምፒውተር ክትህልወና ኣለዋ። ብኮምፒውተር እምበር ብቴሌፎን ከማን ኣይእቶን እዩ ዙም ክትፈልጥዎ ዘለኩም። ብዘይ ቀልዓለም ክነግረኩም ኣነ። ኢላ መገዲ ተለኻ ምናልባሽ ኣብ መኪና ተለኻ ኣማራፂ የለን። ኮፍ ኢልካ ኣብ ገዛ ግን ብጀካ ብኮምፒውተር ብቴሌፎን ኣይእቶን እዩ ከማን ክትርዳኣና ዘለዋ ማለት ካብዚኣ እያ ትጅምር። ትስክፍታ ድዩ ትሕፍረ ድዩ ወይ እቲ ዓቕሚ ድዩ ገለመል ማታ ኮምፒውተርና ማለት ኦፊስና እያ፣ ቤት ትምህርትና እያ፣ ብጣዕሚ ገለ። ሕጂ ንምንታይ እያ እታ ቴሌፎን ከዓ ዝበለፀት ማለት እዩ። ኣብ መንጎ ሕጂ ክትራኸበላ ትኽእል ኢኻ ማለት እዩ። ኮምፒውተር ግን ሰብ ኣይርብሸካን እዩ ማለት ኣብ ክላስ ስለ ዘለኻ ማለት እዩ። እንዳተዛረብና ኩልና መንጎ ኣትወካ፣ ገለ ኣትወካ፣ ገለ ኣትወካ ዘጋጥመካ ዘሎ ሕጂ ነቲ ዘረባና ብትኽ ክብል ኣለዎ ማለት እዩ። ብዝኾነ እንታይ ክንርዳእ ዘለና ኩሉ ግዜ ኣብዚ እቶም ናትና ግሩፖ ወይ እቶም ናትና ዓማዊል ወይ እቶም ናተይ እኮ ከም ገለ እዮም ኣይሰምዑን እዮም ወይ እቶም ሰባት ገለ እሱ ኣይኮነን። እቶም ሰባት ኣይኮኑ ጸገም፣ ንሕና ጥራይ ኢና ጸገም። እንታይ እዩ እቲ ጸገምና ማለት እዩ? ብጣዕሚ ብጣዕሚ መሰጥቲ ክንከውን ክንክእል ኣለና ነቶም ሰባት። እንታይ ትብል ዘይኮነስ ከመይ ትብል ማለት እዩ። እቲ ሰብ እንድሕር ፍርሒ ወይ ምርዳእ ኣብይዎ በቃ እቲ ኣዘራርባና ጥራይ። ንሕናስ ቅልል ኣቢልና ብቐሊል ከነረዶ ይንኽእል ኢና። ጥዕና ተልካዮ ዝኾነ ሰብ ብዛዕባ ጥዕናኻስ ትግደስ ዶ ተልካዮስ እዎ ግደስ እዩ ዝብለካ። ኣብዚኣ ሕጂ ጠጠው ትብል ማለት እዩ። ከመይ ትገብር፣ እንታይ ትገብር፣ እንታይ ትበልዕ ገለ እንድሕር ኢልካ ክትሓቶ ፈቲንካ ሕጂ እንታይ ኣይንግበር መሲልኩም ክትምዕድዎም፣ ከተረድእዎም፣ ክትልምንዎም ኣይትፈቱን ነቶም ኣብ ዙርያና ዘለዉ ሰባት ማለት እየ። ግን ሕተትዎም። ሎማዓንቲ እንታይ ተመሲሕካ ትብሎ ፓስታ ብለካ፣ እንታይ ተመሲሕካ ትብሎ ፒሳ ብለካ፣ እንታይ ተደሪርካ ገለ እዚታት እዩ። እዚ ናብ ሓቂ ድዩ ንዓኻ ጠቕመካ እዚ? ስለምንታይ ኢኻ ፒሳ ትበልዕ ዘለኻ? ክሓስረለይ ክብለካ ክእል ማለት እዩ። ምሻካስ ሕማምሲ ብሕሱር ሕማም ትገዝእ ኣለኻ ማለት እዩ። ሕጂ ብጣዕሚ ኣመጋግባና ብፍላይ ካብዚ 40 ሕልፍ ተኢልና ኣዚና ኣዚና እቲ ስብሒ ጥራይ ኢና ክንእክብ ንኽእል እምበር ገርመኩም ጭዋዳታትና ክንትኮ ይንኽእል ኢና ዝበላዕና በሊዕና። ሕጂ ዶክተር ኩሉ ግዜ በቃ ብሳይነስ እዩ ዝዛረብ ነው። ሕጂ ነቲ እሱ ድብሎ ደሎ ንብፅሓዮ ምሽ ኣለካ እንታይ ዝብል ዘሎ ናብ ሓቂ ንሕና ንረዳዮ ማለት እዩ። እስኻ እንድሕር ተረዲእካ ኸዓ ንኣብ ዙርያኻ ዘለዉ ንኸተረድእኻ ቀረባ ማለት እዩ። እቲ ማይንድሰት ገለ ንብሎስ በቃ ኣተሓሳስባና ወይ በቃ እቲ ግላውበንሰት ገለ በል ትብል ብጀርመን ማለት እዩ። ሕጂ እንታይ እዚ ኣተሓሳስባና ኣረኣእያና ከመይ ትርድኦ ነቲ ነገር ብኸመይ ተቕልሎ ብሓፂሩ ነቲ ሰብሲ ስጋብ ዘይተረድኦ እቲ ፀገም ኣባና እዩ ዘሎ ማለት እዩ። ወይ ሓርጭ ዶ ፊኖ ዶ ሓርጭ ዶ ገለ ክብሉ ኩሉ ነገር ማዕሰይ ፅቡቕ ሰምዖ ነይረ። መን እዩ ሽሙ ሓጎስ ሽሮ ዓደስ ኩሎም እዚኦም ሲ ሓርጭ እዮም ገለ ኢሉ ይምህር ነይሩ ትማል ይቆ ትማል ኣይደኖም። ሕጂ ደስ ዝብል ኣዘራርባ እዩ ማለት ሕጂ ኩልና ብሲምፕሊፋይ ንጠቀም፣ ብናትና ኣርት፣ ብናትና መገበ፣ ብናትና ሜተድ ከመይ ጌርና ብቐሊል ነረድኦ። ቋንቋ ምፍላጥ ኣይኮነን ዘድሊ ዘሎ። በዛ ትግርኛናስ ነዛ ትግርኛና ጽቡቅ ጌርና ስለ ንመልካ ከመይ ጌርካ ነቶም ሰባት ነቶም ትፈልጦም ሲ ገለ ሕጂ ኩሉ ግዜ ካባና እያ ትብገስ። ንስኻስ ደስ ዶ ብለካ ኣሎ እዚ ነገር እዚ ንዓኻስ ኣገዳሲ ድዩ? ንኻልእ እሞ ንግደፎ፣ ንዓኻ ኣገዳሲ ተኾይኑ ግርመኩም በቃ ትህወኽ ኢኻ ከማን ሰብ ከተረድእ። እቲ ሓጎስ ዝስማዓካ ዘሎ፣ እቲ ጥዕናኻ ዝስማዓካ ዘሎ፣ እቲ ምድግጋም እዩ። ዝኾነ ነገር ምድግጋም እዩ። ሕጂ እዚ ኣብ ዶ ቴሊንግ ስቶሪ ትብል ኢኻ፣ ዛንታ ኢኻ ትነግር ንሰብ። ገርመኩም ሓደ መዓልቲ ምስ ሓደ ዓርከይ ምስ ተራኸብኩስ ናብዚኣ ኣእትየኒ፣ ጥዑም መዓልቲ እያ ነይራ፣ ከምዚ ከምዚ መዋእለይ ጽቡቕ ኣይድቅስን እየ ነይረ ኣነ፣ ከምዚ ክትገልጽዎ ጸናሕኩም ማለት እዩ። በጃስት እዚኣ ነዚኣ ምድግጋም እንታይ ትፈጥር መሲልካ? ቀስ ብቐስ ሰብ ካባኹም እንዳተማሃረ ይኸይድ ማለት እዩ። ሕጂ ብጣዕሚ ብጣዕሚ ጸለውቲ ንኹን። ከምዚ ምሽ ኣለካሲ ድኾነ ሰብ ንስኻትኩም ገለ ፍልጠት ወሲኽኩም ኣለኩም፣ ካብታ ዝነበርኩማ ካልእ ኢኹም፣ ካብቲ ኮምፎርት ዞን ወፂእና ኢና ዘለና ማለት እዩ። ሕጂ ነቲ ካልእ ሰብ ክትሓፍር እንድሕር ፈቲንካ እቲ ነገር ኣይተረዳእካን ኣሎ ማለት እዩ። ወን እውን እቲ ሒዝካዮ ዘለኻ ነገርስ ኣገዳስነቱስ ማዕረ ክንደይ ምዃኑሲ ነቲ ሰብ ከተረድኦ እኳ ኢኻ ደይትኽእል ዘለኻ ማለት እዩ። ሕጂ ካብ ትኸዶም ካብ ገለመለ በይንኻ ተዓፂኻ እንድሕር ቡን ሰተ ንብል ኣለና ኮይናሲ ትኸይድ እምበር ትነግር ዋላ ረእይዎም ኣብ ድኾነ ነገር ከረዳእኩም እየ። ወይ እዞም ሙዚቀኛታት ወይ እዞም ደረፍቲ ወይ ስፖርታውያን ኣብቲ ቶፕ ኮንዲሽን እንድሕር ኣለዉ ብኤርትራ ኣብታ ጎድና ሓርነት ኢኻ ትረኽቦም። ኣብ ኣስመራ ማለት እየ፣ ኣብ ኤርትራ ሶሪ። 10 ግዜ ኣታ እዚ ደኣ ብቴሌቪዥን ዝረኣኽዎ ትብል። ሕጂ እንታይ መሲልካ? እቲ ፎመስ እንድሕር ኮይንካ ፎመስ ቢቃ ከምዚ ይርብፀካ ኢኻ ማለት ደገ ደገ ኢኻ ትብል፣ ክድቅስ ኣይትብልን ኢኻ ማለት። ወይ ኣብ ሓደ ሓንቲ ዋንጫ ሒዝካ እንድሕር መፂኻስ ገለ እዚ ዘለኻዮ ከዓ ሓጎስ፣ ጥዕና፣ ቅሳነት፣ በቃ ንሰባት እውን ሓጋዚ ሰብ፣ ኣርኣያ ሰብ እንድሕር ኮይንካስ በቃ ኣብ ዝኾነ ነገር ኢኻ ክትዛረብ ወይ ክትፀሉ ትፍትን ማለት እዩ። ዳሕራይስ ከማን እዚ ነገር እዚ ቀሊል ሞያ ኣይኮነን። ኣብ ነብሲ ወከፍ ስራሕና ንፈልጣ ኢና። ኣብታ ስራሕና ስታይ ኣለካ ቸፍ መፂኡ ኢልካ ሸበድበ ትብል ኣለኻ ማለት እዩ። ጃስት ናይታ ሒዝካዮ ዘለኻ ቦታኻ ሊደርሺፕ መራሒ ምዃን ክትቃለስ ኣለካ። መሪሕነት ክንጓየ ክንክእል ኣለና ማለት እዩ። መጀመርያ ጎይታ ነብስኻ ኩን። ነቶም ሰባት ኣብ ዙርያኻ ዘለዉ ከዓ ሓግዞም። ሕጂ ሲምፕል ማለት እዩ። እዚ ኣዘራርባ እዚ ብቐሊል ዝበለ ነገር፣ በቃ ኣብኢታት ንፉዓት ንኹን ማለት እዩ። እምበር ግሩፕ ኣይኮኑን፣ እቶም ሰባት ኣይኮኑን፣ ወይ እቲ መራሒኻ ቸፍካ ኣይኮነን። ዝኾነ ወይ ዮርዳ ድያ ዋላ ሓጎስ ድዩ ወይ ዶክተር ድዩ እሳቶም ኣይኮኑን ደኣሊኻ። እስኻስ ንመጀመርያ ነብስኻ እለያ፣ ካብኦም ሓሳባት ኢኻ ትወስድ። ነቲ ዘለካ ወሲኽካ ከዓ ንካልእ ሰባት ከዓ ከተረድኦም ትኽእል ማለት እዩ። ዋላ ኣነ ሕጂ ኮለል ይብል ነዛ ዘረባ ማለት እዩ። ዮርዳ መፅእ ኢላ ከዓ ብሓንቲ ቃል፣ ብሓንቲ ቃልሲ ነዛ ሒዝካያ ዘለኻስ ብሓንቲ ብክልተ ቃል ጌርካስ ተረድኦም ትኽእል ዶ? ኣበ እንድሕር ማስተር ኮይና በቃ ዝኾነ ነገር እዚ ገዛ ክትፈልጥዎ ዘለኩም ብዛዕባ እቲ ፕሮዳክት ይኮነን ድምህር፣ እንታይ ደኣ ኣተሓሳስባኻ፣ ኣዘራርባኻ፣ ኣካይዳኻ፣ ኣነባብራኻ ከመይ ክትገብር ኣለካ፣ እንታይ ክትገብር ኣለካ፣ ቀሊል ነገር ማለት እዩ። እዚ ነገር ማለት ሂጅ ዝኾነ ዓብዪ ፕሮፌሽን እዩ። ነዚ ዓብዪ ፕሮፌሽን ትላበሶ ኣለኻ ዶ ትኾኖ ኣለኻ ዶ? ኦኬ ይርዳእኒ፣ ማስ ከቢድ እዩ፣ ኣብ ቅድሚ ሰብ ክትዛረብ ከብደካ። ግን ኣብዚኣ ተላመዱ፣ ኣብዚኣ ደይትዛረቡ ተኮይንኩም ወይ ኣብ ቅድሚ ሰበይቶም፣ ኣብ ቅድሚ ደቅኹም፣ ንደቅኹም ከነረድእ እንድሕር ደይንኽእል ኮይንና፣ ሰብ ኣኪብካ ሎሚ 20 ድዮም 50 ድዮም ትምህር ኣለኻ ማለት። ፅባሕ ንግሆ ግን ሓደ በቃ ሓደ ስታድዮም ሙሉእ ኢኻ ክትምህር። ሕጂ እቲ ኮንፊደንስ እዩ ክፍጠር ዘሎ። በቃ ነዚ ነገር ከዓ ብምድግጋም ኢኻ ትመልኮ። ከምኣ ንግበር። ብዝኾነ ኤኒወይ ኣንዊሕልኩም ከይከውን ቴንክ ዩ። ወይ ሕቶታት ተሎ ገለ ኣነ ኣጋጣሚ ከማን ክፅሕፎ ሓሲበ ነይረ፣ ኣጋጣሚ ዘንጊዐ። ናቶማት ነቲ ተዛረቦ ካብኦምስ እንታይ ተማሂርና? ሕጂ ክልቲኦም ክዛረቡ ከለውስ እንታይ ኢና ተማሂርና? ኩልና ተማሃርና ኢና ሓዞ። ንሕና እንታይ ከ ከመሓሹ ኣለዎ? ኣብዚኣ ንግበራ። ቴንክ ዩ ሶ ማች ዶክተር፣ ዕድል ክንበካ። ሶሪ። ርኢኻ ሕጂ ናተይ ባህጊ እዚኣ እንድያ። ምህላወይን ዘይምህላወይን ወላ ሓደ ፍልልይ ክፈጥር የብሉን መጀመርያ። So thank you ኩላትኩም። ካብኡ ብዳዓቢ ድማ 4 ዓመትን ፈረቓን ወሲድልና ይኸውን ብከምዚ ዓይነት ቋንቋ፣ like እቲ ቶን፣ እቲ ኣንደርስታንዲንግ፣ እቲ ዕምቆት ከምዚ ክንዛረበሉ ሲ ነዊሕ ግዜ ወሲድልና ይኸውን። ግን ፍረ ዘለዎ ነገር ከም መራሕቲ ክንዛረብ እንድሕር ደይክኢልና ንምንታይ ሚልዮን ሰብ ዘይንቕይር? መልእኽትና ሰብ ዝሰምዖ የለን። ስቶሪ ቴሊንግ ክንመሃሮ ዘለና እዩ። ኣነ ከዓ እንታይ እየ ዝገብር? ነለ ጥራይ ኣብዛ ቅድመይ ሎማዓንቲ ምስ ገለ ሰብ ክዛረብ ከለኹስ ከምዝን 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 ኤክስፒሪየንስ ገይረ። ቀልዓለም ትበሃል የብላን ቆልዓኣ ከም ዘላታ ከላ ደይተረዳእታ ክትሓተኒ እያ። እንታይ ማለትካ እዩ? ንምንታይ ከምኡ ኢልካዮም? ከም ዝተኾነ ኸ ፈፂመ ሓሲበዮ ዘይፈልጥ መልእኽቲ ይመፀኒ። እዚኣ ሕጂ እንታይ ትገብር? ናተይ ፐርስፔክቲቭ ክዓቢ ትሕግዝና ከም ፀሓይ ክብሎ ዝፀንሐ ማለት እዩ። እንተ ደኣ ከምኡ ክንገብር በቂዕና እቲ ቅልስ ኣብ መንጎናን ኣብ መንጎ ካልኦት ሰባት ኣይኮነን። ኣብ መንጎናን ኣብ መንጎ ንሕና ንሓስቦ ሓሳባት እዩ። ኣብ መንጎናን ኣብ መንጎ እቲ ንሕና ብዛዕባና ካልኦት ሰባት እንታይ ይብሉ ይኾኑ እዩ። ነዚአን ንክንስዕር ከዓኒ ኦረዲ ኣብ ርእሲ ዋጣ ምውጥጣይ ከይከውን እታ መልእኽቲ በገባብ ተነጊራትና ኣላ። ናይ እንዳ ምሕሬ ብዙሕ ነገር እዮም ነጊሮምና። ኣይ ቲንክ ኣብታ ራእይ ቻነል ትብል ነዚኣ ሸር ክገብራ እንዴ ኣብታ ናይ ቴሌግራም። ድሓር ኣርባዕተ ነገራት ካብ እንዳ ምሕሬ ዝበልዎስ እንታይ ረኺብኩም? ቅድሚ ሕጂ ክንጅምር ከለና ትዝክሩ ትኾንኩም ከማይ ኢና ንገብር ነርና። What was the lesson for you? What was your takeaway? እንታይ ረኺብኩም? ኣርባዕተ ነገራት ዝረኸብኩመን ካብዘን ናይ እንዳ ምሕሬ ተመክሮስ እንታይ እዩ? ኦኬ፣ ንኸምኡ ዓይነት ተመክሮ ዘለዎም ትፈልጥዎም ሰባት ሕጂ ብኸመይ ኮሚኒኬት ምገበርኩም? ኣርባዕተ ነገር እንታይ ፈሊጥኩም? ብኸመይ ከ ክትጥቀምሎም ትሓስቡ going forward? ካልእ ትውሰኽ የብላን። So going forward, I will just sit at the background ከምዚኣ እን እንዳልኩ ይሰምዕ፣ ምሳኹም ኮይነ ይምሃር፣ ዕድል ከዓ ረኺበ ክሰምዕ። ካልእ ግዜ ክዛረብ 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 ግዜ ስለ ዝኸይድ ኣብ ዙርያይ ዘለዉ ሰባት እንታይ ይመስሉ እውን ምፍላጥ ኣሸግረኒ ነይሩ እዩ። ኦኬ፣ ሶ ነዘን ዝመፃ ኣለዋ 3 ወርሒ ከምዚኣ ክገብር እየ። 10 minutes፣ 15 minutes ገለ ድኾና ከም ገለ ንዓይ ድምልከት ሕቶ እንድሕር ተላዒሉ ምስ ሕክምና ዝተኣሳሰር ገለ ክምልስ ፀገም የብሉ። እንተዘየለ ግን I sit back and learn ንባዕለይ ከዓ። ምሳይ ዘለዉ ሰባት ብዛዕባኦምስ ክመሃር ኣለኒ፣ ክፈልጥ ኣለኒ። ናቶም ባህግስ እንታይ ይመስል፣ ድሌታቶምስ እንታይ ይመስል፣ ከመይ ጌርና ኸ ክንሕግዞም ንኽእል። Okay, it's okay, it's okay, it's okay. No worries. All right. Thank you very much. Okay. So this is vegan, right? Sorry? This is vegan, yeah? Of course, yeah. Yeah. Okay. Okay. Hummus, vegan. Yeah. So እዚኣ ብምባል I think ፅቡቅ ሓሳብ ኢና ረኺብና። ሕቶ ገለ እንድሕር ሃልዩ ክትቅፅሉ ዕድል ክበኩም እየ። ተደየለ ግን ኣኼባና ተደይነዊሐ እዩ ዝምረፅ። ድሕሪ ሕጂ ሃ ትበሃል ተባሂላ ኣላ። ክንየዚ ዝበሃል ግዜ ምብኻን እውን ድኸውን 1 hour perfect። ግን ኣብ ማራቶን ዘለኹም ሕቶ ዘለኩም ከምዚ ነገር ተዝምለሰልና ትብልዎ እንድሕር ሃልዩ ካብ መድረኽ ንዓኹም ክበኩም ናይ ሕቶን መልስን። ተደየለ እግዚኣብሔር የኽብረለይ ኩላትኩም፣ ኩላትኩም እቶም ዳእሊ ዝፀናሕኩም፣ እቶም ሓሳብ ክትቡ ዝፀናሕኩም፣ እንዳ ምሕሪ ዓዊት፣ እቶም ነዚ ግዜኹም ኣኽቢርኩም ካብ ምሳና ማእኸልና ዘለኹም። This is how it goes። እመኑኒ፣ ካብዚ ኩሉ ዝተባህለስ እንታይ እስኪ እምብዛ ወቂዕካ እንድሕር ኢልኩምኒ፣ ኣባቑላ ገረብ መን ኣሎ ቆፅራ ፈቒድ ማለት። All right, okay. Can I take that away? Small glass. Yeah, that's fine. Yeah. Okay. Thank you very much. It's okay. It was you. I blame you now. ይቕሬታ ንራእይ ድራር ኣውፅያስ እታ ግዜ ከም ኣርኪባትና። ሕራይ እዛ ጓለይ። Thank you. ሕራይ። Thank you. እዚኣ ክውዳእ ቅድም። So እንታይ መሲጥካ እንድሕር ኢልኩምኒ፣ ንሕና ገረብ ኢና። መቸም ዘርኢ ምስ ዘራእኻያስ መሬት እንዳባሕጎጠርካስ ክንደይ ተሪፋ ክትከውን ክትበቁል ገለ እንዳልካ ኣይትፅበን ኢኻ። ኦኬ፣ መጀመርያ እምነት ተንብረላ። ነቲ እምነት ግን ብግብሪ ተሰንዮ፣ ትኩስኩሶ፣ ማይ ተስትዮ፣ እቲ ወቕቲ ባልዕ ከይረኽባ ትጓስያ፣ ትሓፅራ። ካብ ዝተረፈ ግን መሬት በንጢሳ ስጋዕ ትመፅእ ሲ ብትዕግስቲ ኢኻ ክትፅበያ ዘለካ። በንጢሳ ምስ መፀት ከኣ ክንደይ ሰንቲሜትር በቂላ እንዳልካ ኣይትፈቕዳን ኢኻ። ቆፅላ ክተውፅእ ምስ ፈቐደት ምስ ጀመረት ክንደይ ኣቁፃል ገይራ ገለ ኢልካ ኣይትሪኣን ኢኻ። እንታይ ደኣ ንስኻ ክትገብሮ ዝግባእካ ነገር ኢኻ ትገብር። እታ መሬት ጥጥሕቲ እንተ ደኣ ኮይና፣ እታ ገረብ ዝግባኣ ድኹዒ ዝግባኣ ማይ እንተ ደኣ ረኺባ፣ ተፍርዮ ፍረ ከኣ ፍሉጥ እዩ ዝኸውን ማለት እዩ። ኦኬ፣ ፍረ ዘይብላ እንድሕር ኮይና ከኣ ኣቦይ ዝግ እንታይ ኢልና? ኦኬ፣ እታ ፍረ ዘይብላ ኦም እንታይ ኢልዋ? ተቆሪጻ እንታይ ትኹን? ትደርበ። ኦኬ፣ ፍረ ዘይብልና ከይንኸውን ዝያዳ ክንጥንቀቕ ክንፅዕር ክንክእል ኣለና። እንተደየለ ንሕና ገረብ ኢና። ድገርም እዩ ፀሃይ ሓወይ። ቅድሚ 4 ዓመት ክረኽባ እታ ቪድዮ። ንሕና ገረብ ኢና። ከምዚ ንጉህ ንጉህ እንዳኸድካ እንዳፃሕተርካ ትርኢ ኣበይ በፂሕና ገለ ትብሎ ነገር ገለ ኣይኮነን። ኦኬ፣ ሎሚ ንሕና ንተኽሎ ዘለና ንወለዶታት ዝተርፍ ነገር እዩ። መፂኦም ሲ ድሕሪ ድሓና ከም ሳግላ ድሕሪ ሕጂ ዝመፁ ትውልዲ ሰረት ጥዕና እንድሕር ተባሂሉ ስራይ ኢሎም ክሓስቡ እሱ እዩ ዘሎ ፃዕርና። ድውስኸላ የብለይን። Thank you very much። ንሕቶን መልስን ዕድል ክህብ። ከምዚ ሎብ ዓይነት ምሽ ኣሎ ዶክተር፣ ሰምዓኒ ኣለኻ ምሽ? ሰማዕካ ኣለኹ፣ ኣለኹ ምሳኻ። እቲ ናትካ ስራሕ ውሕድ ግበሮ፣ ምኽንያቱ ነቲ ስራሕ ክንማቐሎ ንፈትን። እንታይ ማለት እዩ ማይ፣ እንታይ ማለት እዩ ማስክ፣ እንታይ ማለት እዩ ስብሒ፣ እንታይ ማለት እዩ ገለ፣ እዚ ኩሉ ትምህሮ ኣለኻ ማለት እዩ። ንዑ ጥራይ ደጋግሞ፣ ንዑ የድልየና እዩ ንዓና። ኣነ ሕጂ ክዛረብ ኣይክእልን እየ ብዛዕባ ሕክምና ወይ ብዛዕባ ኣነሲ በቃ ኣስቤዛ ከይድካ ካብ ሾፒንግ ጌርካ ምብላዕ እኽእል ይኸውን። ካልእ ግን እቶም ዝበልዖም ዘለኹ ሲ እንታይ እዮም፣ ናበይ ይኸዱ፣ ከመይ ይኸዱ፣ እንታይ ይገብሩ? ኣብ ዝሓለፈ ግዜ ብፍላይ እዚ እቲ ኢሞሽን ገለ ትምህሮ ነበርካ፣ ብጣዕሚ ረቂቕ ትምህርቲ እዩ። ርዲኣኒ? ነዚ ነገር እዚ ብቐሊል ከተረድኦ እንድሕር ክኢልካ ነዚ ህዝብና ከዓ ሓደ ዓቢ ሂጅ ዝኾነ ፍልጠት እዩ ማለት እዩ። ኣብዚ ዘለና ከዓ ተማሂርና ከዓ ናይ ነብሲ ወከፍ ማለት ህዝብናስ ናይ ነብሲ ወከፍ ናህና ግሩፖ ዘለዋ ሰብ ነንድሓዞ ግሩፖ ከዓ እንታይ ይብሉ ኣለዉ፣ በቃ ከመይ ተገበርና ይሓይሽ ምስ ናቶም ግሩፖ ሲ በቃ ትሒቶም ይዘራረቡ ኩሎም ማለት እዮም። ሕጂ ስምዒት ካብ ሰባት ዝመፀካ ርእይቶ ትቕበል፣ ካብ ታሕቲ ናብ ላዕሊ ማለት እዩ፣ ካብ ላዕሊ ከዓ ንታሕቲ ማለት እዩ። ሕጂ ኩሉ ግዜ ከምዚ ጃስት እዚ ናይ ሚሊታሪ ላይስቱም እዚ መስመር ብጣዕሚ ኣገዳሲ ማለት እዩ። ብጣዕሚ ፅቡቅ ኢኻ ትናበብ ማለት። ሕጂ እንታይ እንተታት ኣሎ ወይ ካብቲ ሰብ ካብቲ ታሕቲ በቃ ዋይ ሕጂ እንድሕር ሕትት ኣቢልካ ንምንታይ 10 20 ሰባት ሲ ኣብ ዙርያኻ ስለ ዘይትፈልጥ ዲኻ ዘይተምፅእ ዘለኻስ ወይ እንታይ እንድሕር ኢልና ኣበይ ተዓጊቱ ዘሎ እቲ ነቲ ሰብ ተዓጊትዎ ዘሎስ እንታይ እዩ እሞ ትፈልጦ ሽዑ ከመይ ጌርና ክንቕይሮ ንኽእል ማለት እዩ። ሕጂ ንስኻ መሰጅ ፊድባክ ካብ ታሕቲ ትቐበል ማለት እዩ። ካብ ነፍሲ ወከፍ ታሕቲ ካብ ላዕሊ ከዓ እንታይ ክመሃር ኣለዎ ሰብ ማለት እዩ፣ እንታይ ክወስድ ኣለዎ፣ እንታይ ክምገብ ኣለዎ ከዓ ንስኻ ከዓ ትነግረና ኣለኻ ማለት እዩ። ሕጂ ብጣዕሚ ክንናበብ ክንክእል ኣለና ንምባል ኢለ በቃ። Thank you። ፅቡቅ ሓሳብ እዩ ፀሃይ ሓወይ። I think ትማሊ እውን ከማ ንእሽተይ ለዘባ ነይራትና ስራሕ ክንማቀሎ ኣብቲ ስነ ፍልጠታዊ ዝኾነ ብዙሕ ንበዓል ሞያ ደርኢ በዓለይ ከዓ እሞ I think ናይ ኩላና ከዓ ይገብር ኢለ ድሓስብ፣ ንኩሉ ሰብ ዝበፅሕ መልእኽቲ ኢለ ድሓስብ። ትመፁ ከለኹም ከዓ ሸር ክትብልዎ ንሕና ስቶሪ ቴሊንግ ጥራሕ ክኸውን ንሕና ስራሕ ኤክስፐርት ስለይኮንና ኣሎ ዓውዲ ገዲፍና ስቶሪ ቴሊንግ ኦኬ ኣብ ከምኡ ጠሚትና ክንሰርሕ ንእሽተይ ዘተ ጌርና ነርና ትማሊ። So completely true። ኣነ እንዳፅበብክዎ ሕጂ በብቁሩብ በብቁሩብ ከምዚኣ እንዳገበርኩ ስቴጅ ነቶም ክመርሑ ዝኽእሉ ግን ዕድል ዘይረኸቡ ሰባት ንህቦም። And I think ከምኡ እንዳገበርና ድማ ነንሕድሕድና ንመላላእ ማለት እዩ። ፅቡቅ ሓሳብ እያ። Take that advice። ክእረም ኣለዎ ከምዚ ከዓ ተድኾነልና ትብልዎ ሓሳብ እንድሕር ኣሊኻ ሃየ ንገሩኒ። ዕላማይ ከመይ ጌርና ኩላህና ክንመላላእ ንኽእል እዩ። No more break። ፅቡቅ ሓሳብ እዩ። Thank you ኩልኩም። እሞ ከምታ ዶክተር ዝበለና ሓሳብ ርእይቶ ኣንንሕድና ተሊና ተዘይኮነ ግን ክንውድእ ማለት እዩ። ኣለና። ኣለና። ፅቡቅ ኣምሲና ዝተምሃርናዮ ኣብ ምግባር ይሓግዘና። ኩልና ኣጆና እናተበላላዕና እያ ከምዛ ፀሓይ ሓውና ክብላ ዝፀንሐ ማለት እዩ። ኣብ ምምራሕ እንድሕር ወፂኻ ሊደርሺፕ ተኾንካስ በቃ ንባዕልኻ እንዳዓበኻ ኮንፊደንስ ጌርካ ከዓ ነቲ ተብሎ ተኣልዮ። ኣድማዒ ኮንካ ንምርካብ እዩ እሞ ያ በቃ እሞ ዮርዲ ኣፀውላ እንድሕር ዝኾነ ሕቶ ዝተደልየሉ ኮይኑ ፍርዑ ጎደል ኮይኑ ኣሎ ወይ ኣይደኖ እንደ ሓሳብ ተልይኩም ገለ። I think እቶ ሰብ የብሉን መስለኒ ክሪኦ ከለና። So ምናልባት መዕፀዊ ሓሳብ እንድሕር ዶክተር ሊኖ ክበና ዝኽእል እንድሕር ኮይኑ፣ ብምቅርታ ኮላ ተዓፀንያ ኮይና ትስማዓኒ። Exactly። መዕፀዊ ሓሳብታት ማለት ዝበልና እያ። ኣብ ንሕናስ ንሕና ተመክሮ ጥራሕ ንገር። እቲ ሳይንስ እቲ ገለ ብዛዕባ ሕማማት ይኹን ብዛዕባ መግቢ ደምፅኦ ብድሆታት ገለ ንሕና ተመክሮ እንተደይ ኮይኑ ንዑ ገዲፍና ተመክሮና ከም ምንከር ግን ዘገጥ ክንብል የብልና። ከምዛ እንዳ ምሕሬ ዝገበርዋ ነብሶም ስዒሮማ ብደገ እንታይ ይበሃል ብዘየገድስ ሕጂ ዝኸድዎ ዘሎ ንሳ ክገብር እንድሕር ከይድና ኣብ ሕቕ ክንከይድ ንኽእል ኢና። ኣብታ ትመፅእ ዘላ ረቡዕ ግን እንታይ ክንዝቲ ምደለኹ፣ ብፍላይ ነቶም ብሕብረት ምሳይ ክሰርሑ ትደልዩ፣ ሃፍታማት ክትከውን ትደልዩ እንተ ደኣ ኮንኩም ብንፅል ፅሒፍኩም ክሰዱለይ ኣለኩም። ቅድሚ ሕጂ ሓቲተ ነይረ፣ ዝሰደዱለይ ውሕዳት እዮም። So እንታይ ደርእየኒ? ብሃሰሰ ልባም ተኾነ ፅቡቕ ተደይኮነ ድማ ደሓን ፈቲና ነርና ክትብሉ ኢኹም ምሳይ ትጎይዱ ኣለኹም። ከምኦም ዓይነት መጓይቲ ከዓ ይደልን እየ። ኣነ ብንፅል ዕዉት ክኸውን ድደሊ እየ ዙርያ ይደሊ። በቃ ከምኣ ድሌት ደላቶ። ምክንያቱ ሓጊዘ ሳበይ ከብፅሖ ክእል ስለ ዝፈልጥ። ኣብ ልብኹም ድሕሪ ደየለ እቲ ምዕዋት ግን ስጋዕ ትረኽብዎ ቁርብ ምልዛብ ከድልየና እዩ። ካብ ዝተረፈ እዚኣ ኩሉ ዝህብ፣ ኩሉ ዝኽእል፣ ኩሉ ዘኽእል ኣጀሚሩ ስለ ዝወዳና እግዚኣብሔር ይመስገን። እግዚኣብሔር ኣቕድሙ ንበረኸትኩም። ሉዋም ለይቲ። ኣሜን። Thank you. Thank you. ብሩኽ ለይቲ። ብሩኽ ለይቲ። ታክሲ ስዕዋ እዛ ሊኖ ሓይትና ዘሎ ሪኢኹም ኣሎ፣ ሰሚዕኹም ኣለኹም ምሽ? ካብዚኣ ሕጂ ዝነበረትና ዝርርብ ዝወሰድናየን ኣርባዕተ ነጥቢ ኣብታ ግሩፕ ክንፅሕፍ ኢና ማለት እዩ። ኣርባዕተ ሓሳባት ኣብቲኣ ናይ ራእይ ትብል ዘላ ኣርባዕተ ፖይንት እንታይ ወሲድና ካብዛ ሕጂ ምሰናያ? Thank you. Thank you. ኣበይ ክንፅሕፍ ኢና? Good night, everyone. ኣብታ ናይ ራእይ፣ ኣብታ ቴሌግራም ስራ ናይ ራእይ ግሩፕ ኩልና ዘለና እያ። ጀምሩሎም ገሊኹም ክመፆም እዩ ዝሓንሾ። እሺ። ሕጂ ንገብሮ ነበርና እንዲ ዝርባካቲት። ኦኬ። ሰናይ ለይቲ፣ ተባረኹ ኩልኹም። ኣሜን ኣሜን። ሉዋም ለይቲ። ኣሜን ኣሜን። ብሩኽ ለይቲ። ሰናይ።